جورج ኣብ ዓዲ እንግሊዝ ትርከብ ደንቡሩክ ዝተባህለት ንእሽተይ ከተማ ምስ ኣባጊዑ ኮይኑ ሕጉስ ናብራ ዝነብር ሓረስታይ እዩ። መዓልታዊ ፀሓይ ምስ በረቐት ካብታ ንመንበሪ ዝጥቀመላ መኪና ወፂኡ ምሉእ መዓልቲ ነባጊዑ እንዳተንከባኸበን ከም ውላዱ እንዳዘናግዐንን እዩ ዝውዕል። ክሳብ ነፍሲ ወከፍ ኣባጊዑ ነናተን ስም ኣለወን። ማዕረ ክንደይ ነባጊዑ ከም ዝፈትወን ድማ በዚ ኢና ንርዳእ። ካብ ዕለታት ሓደ መዓልቲ ንሬቤካ ዝተባህለት ጓል ደብዳቤ እንዳፀሓፈ ከሎ ሪእናዮ። ጆርጅ ከምዚ እንዳበለ ይዛረብ። ቅድሚ ሕጂ ኣብ ዝሰደድክያ ደብዳቤኺ ካብ ኣባጊዐይ ቀንዲ ንመን ከም ዝፈቱ ሓቲትክኒ ነይርኪ። ይኹን እምበር ኩለን ኣባጊዐይ ብማዕረ ስለ ዝፈትወን ንኹለን በብሓደ ከላሊክ ክጅምር ኢሉ እቶም ኩሉ ጊዜ ዝበኣሱ ምእንተ ኣባጊዕ ሬጅን ሮኒን ቀፂሉ እቲ ኩሎም ዘኽብርዎን ብዕድመ ካብ ኩሎም ዝዓበየን ሪችፊልድ ካብኡ ቀፂሉ ክላውድ ዝተባህለት ካብ ኩሎም ገርህ በጊዕ ቀፂሉ እውን እታ ኩሉ ጊዜ ሕቶ ተሓትት ዞራ እቲ ካብ ኩላቶም ህዱእን ምስኪንን ሞፕል ዝረኸቦ ዝበልዕን ኣብ ቅድሚኡ ዘሎ ኸማን ክርኢ ዘይክእልን ውሊስ እቲ ካብ ኩላቶም ተፈልዩ ልክዕ ከም ዋንኡ ጆርጅ በይኑ ምዃን ዝፈቱ ሰባስቲያን ካብቲ ምስተን ኣባጊዕ ዘሕልፎ ጊዜ በይኑ ናብ ከተማ ብምኻድ ዘሕልፎ ጊዜ ይበዝሕ። ብጉልበት እውን ካብ ኩለን ኣባጊዕ ዝሓየለ ስለ ዝነበረ ጆርጅ ድሌቱ ክገብር እዩ ዝገድፎ። ኣብ መወዳእትኡ እታ ብጣዕሚ በላሕን ካብ ኩሎም ብሕብራ ፍልይትን ሊሊ ጆርጅ ነዛ በጊዕ እዚኣ ካብ ኩሎም ኣሕሊፉ እዩ ዝፈትዋ ነይሩ። ምኽንያቱ ድማ ጆርጅ ብኻልእ ነገራት ሓሪቑ ገጹ ኣብ ዝቕየረሉ ጊዜ ናብኡ ቐሪባ ስለ ተጸናንዑ እዩ። እዚ ኩሉ ክትርኸልና ዝጸንሐ ነገር ድማ ኣብቲ ደብዳቤ ይጽሕፎ። ካብዚ ብምቕጻል ዕለታዊ ስርሑ ክነግራ ጀሚሩ ንግሆ ምስ ተስአ ነባጊዑ መግቢ ከም ዝቐርበለንን ክወስድኦ ዘለወን መድሃኒት ኣብ ጊዜኡ እንዳሃበ ከም ዝከናኸነንን ይነግራ። ኣጋምሸት ምስ ኮነ ድማ ንኹለን ኣባጊዑ ኮፍ ኣቢሉ ናይ ገበን መጽሕፍቲ የንብበለን። ከንብበለን ከሎ ክሰምዖኦን ክከታተልኦን ካብ ልቡ ዋላ እኳ እንተደለየ ኣባጊዕ ምዃነን ስለ ዘይተርፈን ግን ከም ዘይርድኦኦ ዘለዋ ይፈልጥ እዩ። ይኹን እምበር እዘን ኣባጊዕ ኩሉ እቲ ዋንአን ዘንብበለን ተመሲጠን ይሰምዖኦ ጥራይ ዘይኮናስ ኩሉ ትዘንብበለን ተረዲእንኦ በዚ እንዳተኻተዓየን ናብ ምሕደሪእን ዝኸዳ። መብዛሕቲኡ ጊዜ ኣብ ክትዖም ኩላቶም እቲ ቐታሊ መን ከም ዝኾነ ክጋገዩ ከለዉ ሊሊ ግን ገና እታ መጽሓፍ ክትውዳእ 2 ምዕራፍ ተሪፍዋ ከሎ እቲ ቐታልን ገበነኛን መን ከም ዝኾነ ስለ ዝፈለጠቶ ንኹሎም ትነግሮም። ብጣዕሚ በላሕያ። ንጽባሒቱ ንግሆ 3 ዓያውቲ እንዳተጻወታ ንጆርጅ ካብ ድቃሱ የተስኦኦ። ኣብዚ ጊዜ እዚ ሓንቲ ዕባር ዕየት ናብአን ቀሪባ ምስአን ክትጻወት ትደሊ። ይኹን እምበር እዛ ዕባር ዕየት ኣብ ሓጋይ ስለ ዝተወልደት እተን ኣባጊዕ ምስአን ክትሕወስ ከማን ኣይፈቕዱላን እዮም። ምኽንያቱ ዕየት ኣብ ጽድያያ ክትውለድ ዘለዋ ኢሎም ስለ ዝሓስቡ እዮም። ይኹን እምበር ጆርጅ ነዚ ናይ ኣባጊዕ ሕጊ ስለ ዘይፈልጦ ዋላ እኳ ንሶም እንተዘይተቐበልዋ ንሱ ግን ሓቒፉ ጸባ እንዳስተየ ብፍሉይ ይንከባኸባ። ብድሕሪ እዚ ጆርጅ ነታ ደብዳቤ መጽሓፉ ቐጺሉ ነታ ሬቤካ ዝተባህለት ሰብ ናብዚ መጽያ ነዚ ቦታ ንኽትሪኦ ናይ ወትሩ ድሌቱ ከም ዝኾነ ይገልጸላ። ካብዚ ብምቐጻል ነቶም ኣብ ከባቢኡ ዝነብሩ ጎረባቢቱ ንኸፋልጣ ኣብታ ከተማ ናይ ዝነብሩ ሰባት ስሞም ክዝርዝር ይጅምር። ሓረስታይ ካሌብ፣ ስጋ ዝሸይጥ ሃም፣ ናይቲ ዓዲ እንኮ ሆቴል ዋና ቤት፣ ኣብ መወዳእትኡ ኸዓ ናይቲ ዓዲ ቐሺ ሂልኮት። ዋላ እኳ ምስኡ ብዙሕ ዘይሰማምዑ እንተኾኑ ጎረባቢት ምዃንና ስለ ዘይተርፈና ግን እዚኦም እዮም ደቂ ዓደይ ኢሉ ይነግራ። ጆርጅን ሂልኮትን ዘይሰማምዑሉ ምኽንያት ከኣ ንጊዜኡ ዋላ እኳ እንተዘይነገረና ኣብ መንጎኦም ዘሎ ርክብ ግን ናይ ደሓን ከም ዘይኮነ ፍሉጥ እዩ። ከምኡውን ምስ ካሌብ ዘለዎም ርክብ ካሌብ ልክዕ ከምኡ ሓረስታይ ዋላ እኳ እንተኾነ ነባጊዑ ክገዝአን ይደሊ ስለ ዝነበረ ግን ጆርጅ በዚ ሕጉስ ኣይነበረን። ካሌብ ክሳብ ናብ ናይ ጆርጅ ገዝኡ ኸይዱ
كردادؤن تفتنا جورج ግን በባጊዑ ዋጋን ዕዳጋን ስለ ዘይፈልጥ ካብ መኪንኡ ይሰጎ ነዚ ነገር እዚ ኣብ ጥቕኦም ኮይነን ዝከታተላ ዝነበራ እተን ኣባጊዕ ጆርጅ ንካሌብ ካብ ገዝኡ ክሰጎ ከሎ ብምርኣየን ሕማቕ ስለ ዝተሰምዐን ንሕና ኣባጊዕ ኢና ሕማቕ ስምዒት ክስምዐና ድማ የብሉን ብምባል ነቲ ኣብ መንጎ ጆርጅን ካሌብን ዝተፈጥረ በኣስን ምርሳዕ ኩላተን ኣባጊዕ ብሓንሳብ ኮይነን ዓይነን ብምዕማት ነቲ ነገረት ይርስዕኦ ኣብ ማእከለን ኮይኑ ዝሰምዕ ዝነበረን ኔፕል ግን ከምናተን ዝደለዮ ናይ ምልሳዕ ክእለት ስለ ዘይብሉ ኩሉ ነገር እዩ ዝዝክር ብድሕሪ እዚ ፊልምና ናብቲ ማእከል ከተማ ይወስደና እሞ ፌስቲቫል ይዳሎ ስለ ዝነበረ ብዛዕባ እቲ ባህላዊ ፌስቲቫል መደብ ንኽሰርሕ ጋዜጠኛ ናብቲ ከተማ ክመጽእ ከሎ ንሪኦ ኣብ ተመሳሳሊ ግዜ ናይቲ ከተማ ደብዳቤ ትእክብ ጓል ናብ ቤት ከይዳ ደብዳቤኣ ተቐቢላታ ብዛዕባ ናይ ጆርጅ ደብዳቤ እንትነግራ ቤት ነታ ደብዳቤ ምስ ረኣየታ ናይ ፍቕሪ ደብዳቤያ ትኸውን ኢላ ካብ ናይታ ደብዳቤ ትእክብ ጓል ቦርሳ ከይረኣየታ ትወስዳ ገና ነታ ደብዳቤ ከየንበበታ ኾላ ድማ እቲ ናብታ ከተማ ዝመጽእ ጋዜጠኛ ናብ ቤት መጺኡ ብዛዕባ ዝበህላዊ ፌስቲቫል ክምዝግብን ንብዙሓት ሰባት ዝኸውን መደብ ከዳሉ ከም ዝመጸን ይነግራ እዚ ሰብ እዚ ኤሎት ስሙ ንነዊሕ ግዜ ናይ ብዙሕ ሰብ ቀልቢ ክስሕብ ዝኽእል መደብ ንኸዳሉ ይደሊ ከም ዝነበረን ኣብ መወዳእትኡ እቲ ዝሰርሐሉ ድርጅት ናብዛ ከተማ ከም ዝሰደድዎ ንርዳእ ብድሕሪ እዚ ቤት ንኢሎት ናብቲ ፌስቲቫል ትወስዶ ይኹን እምበር እቲ ፌስቲቫል ብጣዕሚ ንእሽተይ ስለ ዝነበረ ኢሎት በዚ ሓሪቑ ኣነስ ተጸበኽዎ ዓብ ፌስቲቫል እዩ ነይሩ እዚ ግን ኣንኳይ ዓብ መደብ ክሰርሐሉ ብዙሕ ሰብ ከማን ዝሳተፎ ይመስለንን እንዳበለ ካብ ልቡ ይሓርቕ ነዚ ፈጺመ ይሰርሖኒ እንዳበለ ድማ ካብቲ ቦታ ይኸይድ ኣጋ ምሸት ምስ ኮነ ብርቱዕ ዝናብ ይዘንብ እሞ እተን ሰለስተ ዓያውቲ በዚ ይፈርሓ ነዚ ዝረኣየ ሪችፊልድ ኣብ ሰማይ ዘለዉ ደበናታት ቀደም ከምኦም ኣባጊዕ ከም ዝነበሩን ማይ ከም ዝሃርም ዝገብሩ ዘለዉ ኸዓ እዛ መሬት ሳዕርን ከተቡቅል ኢሎም ከም ዝኾኑ ነጊሩ ይረጋግአን ነዚ ዝበለሉ ምኽንያት ድማ ኩላቶም ኣይንመውትን ኢና ናብ ደበና ኢና ንቕየር ኢሎም ስለ ዝኣምኑ ዝነበሩ እዩ ቅድሚ ሕጂ ኩላቶም ሓደ ካብኦም ክመውት ከሎ ሪኦም ዋላ እኳ እንተነበሩ ኣባጊዕ ሕማቕ ስምዒት ክስምዐን የብሉን ብምባል ስለ ዝረስዕዎ ግን ብዜካ ሞፕል ዝዝክሮ የለን ሞፕል ድማ እዚ ዝኣምንዎ ነገር ሓቂ ከም ዘይኮነ ዋላ እኳ እንተፈለጠ ናይተን ዓያውቲ ስምዒት ንኸይጐድእ ኢሉ ግን ሪችፊልድ ዝበሎ ሓቂ ምዃኑ ይነግሮም ኣብ ተመሳሳሊ ግዜ ሄክተር ጆርጅ ዝሃቦ ገንዘብ ብጥንቃቐ ከቐምጦ ኸሎ ሃም ከኣ ኣብ ገዝኡ ኾይኑ ካራ እንዳሰሓለን ቤቱን ብወገና ናይ ጆርጅ ደብዳቤ ኣንቢባታ ክትሓርቕ ኰላ ንሪኣ ኤሎት ድማ ብመኪና ገይሩ እንዳኸደ ኸሎ ምስ ገረብ ስለ ዝተጋጨወ መካኒክ ጸዊዑ ንመኪንኡ ጎቲቶማ እንዳኸዱ ኸለዉ ካብ ርሑቕ ሓደ ሰብ ላምፓዲና ሒዙ እንዳኸደ ኸሎ ይርኢ ኣብዚ ግዜ እዚ እዩ ድማ ናይ ጆርጅ ማዕጾ ተኻሕኪሑ ካብ ድቃሱ ዘተስኦ ንጽባሒት ንግሆ እተን ዓያውቲ ንበዓል ሞፕል ካብ ድቃሶማ ተሲእነኦም ናብ ደገ ምስ ወጹ ጆርጅ ኣብ መሬት ወዲቑ ይርእዎ ኣብ መጀመርታ ሊሊ ጸወታ መሲልዋ ቀሪባ ንኽትስእ ዋላ እኳ እንተነገረቶ ሞፕል ጆርጅ ይንቀሳቐስ ከም ዘይነበረ ርእዩ ከም ዝሞተ ተረዲእዎ ንሊሊ ሞይቱ ኢሉ ይነግራ ሊሊ ግን ክትኣምኖ ይከኣለትን ኩላትና ምስ ሞትና ናብ ደበና ድኩና ንቕየር እንዳበለት ትካትዖ ሞፕል ብወገኑ ኣባጊዕ ጥራይና ናብ ደበና ንቕየር ሰባት ይሞቱ እዮም ይብላ ሊሊ ነቲ ነገረት ምስ ተረድአቶ ካብ ልባ ሓዚና ኣብ ናይ ጆርጅ ኢድ ትድቅስ ብድሕሪ እዚ ኩላቶም ነቲ መርድእ ሰሚዖም ምስ ተኣከቡ ናይ ጆርጅ ሞት ኩሉ ግዜ እንተዘኪርናዮ ሕማቕ ክስምዐና ስለ ዝኾነ ነዚ ክንርስዖ ኣለና ኢላ ሊሊ ትዛረብ ብዜካ ሞፕል ኩላቶም በዚ ተሰማሚዖም ድማ ንጆርጅ ንኽርስዕዎ ኣዒንቶም ዓሚቶም ክቖፅሩ ምስ ጀመሩ
ሳባስቲያን ናብኦም መጺኡ ነቲ ሙሉእ ህይወቶም ዝካነኸኖም ዝነበረ ዋንኦም ጆርጅ ከመይ ጌርኩም ክንርስዖ ኢና ትብሉለኹም እንዳበለ ንኹላቶም ይወቕሶም። ጆርጅ ካብ ልቡ ዝፈትዎ ዋንኡ ስለ ዝነበረ ብቐሊሉ ንኽርስዕዎ ከም ዘይፈቕደሎም ይነግሮም። እንዳተዘራረቡ ከለዉ ድማ እታ ኩሉ ግዜ ሕቶ ተሓትት ዞራ ናብ ማእከሎም መጽያ። ጆርጅ ግን እንታይ ኮይኑ እዩ ሞይቱ ኢላ ተሓቶም። ሊሊ ነዚ ሕቶ ምስ ሰምዕታ ኣብቲ ጆርጅ ዘንብበሎም ዝነበረ መጽሓፍ መብዛሕቲኦም ዝሞቱ ዝነበሩ ብሰብ ተቐቲሎም ስለ ዝነበረ በዚ ሕቶ ክፈጥረላ ይጅምር። ብዙሕ ከይጸንሐ እቲ ናይቲ ከተማ ፖሊስ ቲም ናብቲ ቦታ ይመጽእ። ነቲ ሬሳ መጀመርታ ዝረኸቦ ካሌብ ነይሩ። ቲምን ካሌብን ብናይ ጆርጅ ሞት ሓዚኖም እንታይ ደኣ ረኺብዎ ይኸውን እንዳበሉ ከለዉ ሃም ግን ነቲ መርድእ ምስ ሰምዐ ናብቲ ቦታ መጺኡ ነተን ኣባጊዕ ምቁጻር እዩ ጀሚሩ። በዚ ኩነታት ከተጠራጠር ዝጀመረት ሊሊ ናብ ናይ ጆርጅ ገዛ ሪኣ ከመይ ገይሩ ጆርጅ ቆቢዑን ጎልፉኡን ከይሓዘ ናብ ደገ ይወፅእ ኢላ ናብቲ ጣውላ ምስ ጠመተት ክልተ ዝተቐረበ ብርጭቆ ትርኢ። በዚ ኸዓ ትማሊ ምሸት ጆርጅ በይኑ ከም ዘይነበረ ትርዳእ። ኣብዚ ግዜ እዚ ጋዜጠኛ ኤሎት ናብቲ ቦታ መጺኡ ናይ ጆርጅ ሬሳ ክስእሎ ይጅምር። ቲም ግን ጆርጅ ብድኻም ልቢ ሞይቱ ኢሉ ስለ ዝሓሰበ ነቲ ጋዜጠኛ ኣብዚ ንዓኻ ዝኸውን ዜና የለን ብምባል ተስፋ ይቕርጾ። ኤሎት ግን ብቐሊሉ ተስፋ ዝቖርጽ ሰብ ስለ ዘይኮነ ንስኻ ፖሊስ ተባሂልካስ ክሳብ ሕጂ ውሽጢ ገዝኡ ይፈተሽካዮም ዘለኻ ብምባል ናብ ውሽጢ ሒዝዎ ከም ዝኣቱ ይገብር። ኣብ ውሽጢ እታ መኪና ኣብ ጣውላ ዝተቐረበ ክልተ በራጭቆ ዋላ እኳ እንተረኸቡ ቲም ግን ከምዚ ዓይነት ነገር ኣጋጢሞ ስለ ዘይፈልጥን በሊሕ ሰብ ስለ ዘይነበረን ነዚ ነገር ዝሸለሊልዎ ብድኻም ልቢ ሞይቱ ዝኸውን ኢሉ ካብቲ ቦታ ብቕልጡፍ ይኸይድ። ዋላ እኳ እቶም ፖላይስ ተስፋ እንተቖረጹ ሊሊ ግን ጆርጅ ብሰብ ከም ዝተቐትለ ርግጸኛ ስለ ዝኾነት ነቶም ኣባጊዕ ዓኪባ ኣብ ውሽጢ ናይ ጆርጅ ገዛ ክልተ ብርጭቆ ተቐሪቡ ከም ዝነበረን እዚ ዘርኤና ድማ ትማሊ ምሸት ጆርጅ በይኑ ከም ዘይነበረ እዩ። ካልኣይ ነገር ጆርጅ ዝኾነ ይኹን ቁስሊ ስለ ዘይጸንሖ ብመርዚ እዩ ተቐቲሉ ክኸውን ዝኽእል። እቲ ኣብ ኢዱ ዝረኣናዮ ቀጠልያ ሕብሪ ድማ እቲ ንጆርጅ ዝቐተሎ ሰብን ጆርጅን ከም ዝተባእስዩ ዘርኤና ኢላ ኩሉ ዘርዚራ ትረድኦም። ካብዚ ብምቕጻል ልክዕ ከምቲ ኣብ መጽሓፍ ንሰምዖ ዝነበርና እዞም ፖላይስ ተስፋ ስለ ዘይብሎም ነዚ ጉዳይ እዚ ባዕልና ክንፈትሐለና ኢላ ትዛረብ። ነዚ ዝሰምዐ ሳባስቲያን ንስኻትኩም ኣባጊዕ ኢኹም እኮ ሰባት ንሓደ ለዋህን ዓሻን ሰብ በጊዕ ኢሎም እዮም ዝጸርፍዎ። ንስኻትኩም ድማ ዋላ እኳ በላሕቲ እንትኾንኩም ኣባጊዕ ምዃንኩም ስለ ዘይተርፈኩም ግን ነዚ ጉዳይ እዚ ነቶም ፖላይስ እንተገደፍኩሞ ይሓይሽ ይብሎም። ይኹን እምበር ሊሊ ተስፋ ክትቆርጽ ስለ ዘይደለየት ንኹላቶም ነቲ ከባቢ ንኽፍትሽዎ ትእዝዞም። ኣብዚ ግዜ እዚ እታ ናይ ሓጋይ ዕየት ካብቲ ሓቢኣቶ ዝነበረት ወፅያ ትማሊ ምሸት ሓደ ሰብ ናብዚ ቦታ መጺኡ ከም ዝነበረን ናይ ነብሱ ጨና ከማን ከም ናይ ጆርጅ ከም ዝነበረ ትነግሮም። በዚ ተገሪሞም እንዳሰምዕዋ ከለዉ ድማ ናይ ጆርጅ መርድእ ንኽንገር ናይ ቤተ ክርስቲያን ደወል ተደዊሉ ሳባስቲያን ሊልን ሞፕልን ናብቲ ከተማ ኸይዶም ብዛዕባ ሞት ጆርጆ ንኸጻርዩ ይውስኑ። እንዳኸዱ ከለዉ ኣብ መገዶም ጽርግያ ይረኽቡ እሞ ሳባስቲያን ወላ ሓደ ኸይመሰሎ ክሓልፍ ከሎ ሊሊን ሞፕልን ግን ቅድሚ ሕጂ ኣብ ሙሉእ ህይወቶም ጽርግያ ሪኦም ስለ ዘይፈልጡ ንኽረግጽዎ ኸማን ፈሪሖም ንሕና ነዚ ክንሓልፎ ዓቕሚ የብልናን እንዳበሉ ናይ ልቦም ይፈርሑ። ንጽርግያ ምስጋር ማለት እዩ ደቅሞም እዮም ነይሮም። ሳባስቲያን ብወገኑ ጽርግያ ልክዕ ከም ሳዕሪ እዩ ንኽትሰግርዎ ወላ ሓንቲ ኣይጸግምን እንዳበለ ኸሎ ሓንቲ ደርሆ ነቲ ጽርግያ ብቐሊሉ ትሰግሮ። ነዚ ዝረኣዩ ሊልን ሞፕልን ደርሆ እኳ ክትሰግሮ ካብ ከኣለት ንሕና እውን ንኽእል ኢና ብምባል ክልቲኦም ጎኒ ንጎኒ ተደጋጊፎም ብኽንደይ ጻዕሪ ይሰግርዎ። ኣብቲ ኸተማ ምስ በጽሑ
ናይታ ከተማ ህዝቢ ተኣኪቡ ቲም ናይ ጆርጅ መርድእ ንኹላቶም ይነግሮም ከምኡውን ብሰብ ተመሪዙ ከም ዝሞተን እቲ ዝቐተሎ ሰብ ዝተጠቀመሉ መርዚ ኣብቲ ቤተ ክርስቲያን ዝርከብ ቶክሲክ ቤሪስ ዝበሃል ፍረ ከም ዝተጠቀመ ይነግሮም። ኣብ መንጎ ኣኼብኦም መኪና ናብቲ ከተማ ትመጽእ እሞ ካብታ መኪና ናይ ጆርጅ ጠበቓ ሊድያን ንጆርጅ ጓሉ ሬቤካን ይወፃ። ቲም ንሊድያ ምስ ረኣየ እዚ ጉዳይ እዚ ካብ ዓቕሙ ንላዕሊ ኮይንዎ ስለ ዝነበረ ብሓንሳብ ኮፍ ኢሎም ነቲ ጉዳይ ይመኽራ። ሊድያ ጠበቓ ብምዃና ሕጊ ጽቡቕ ጌራ ትፈልጥ ሰብ ስለ ዝነበረት በቲ ቲም ኣብ ናይ ጆርጅ ገዛ ዝረኸቦ ውሕድ መርትዖታት ነዚ ጉዳይ ክንፈትሖ እንተኾይንና ኣብ ናይ ጆርጅ ንዛዚ ዝተጠቕሱ ሂልኮት፣ ሃም፣ ቤት፣ ካሌብ፣ ሬቤካን ባዕሉ እቲ ፖሊስን ኣብ ሓደ ቦታ ክእከቡ ከም ትደልዮም ትነግሮ። ከምኡውን ሬቤካ ሙሉእ ህይወታ ኣብ ኣሜሪካ ትነብር ነይራ ኣቦኣ ኣብ ዝሞተሉ መዓልቲ ናብዚ ዓዲ ብምምጻኣ ተጠርጣሪት ከም ዝገብራ ትነግሮ። ቲም ግን እዚ ኩሉ ትዛረቡ ዝጸንሐት ጽቡቕ ገይሩ ኣይትረድኦን። ነዚ ዝረኣየት ሊድያ ከምዚ ዓይነት ገበን ምፍታሕ እዚ ናይ መጀመርታኻ ምዃኑ ፍሉጥ እዩ። ስለዚ ሙሉእ ኣቓልቦኻ ኣብዚ ጉዳይ ክኸውን ኣለዎ ኢላቶ ገዲፋቶ ትኸይድ። ብድሕሪዚ ቲም ንኹላቶም ኣብ ናይ ቤዝ ሆቴል ይእክቦም እሞ መጀመርታ ንሬቤካ ናብዚ ዓዲ መዓስ ከም ዝመጸት ይሓታ። ንሳ ኸኣ ሎም መዓንቲ ከም ዝመጸትን ንቦኣ ንኽትረኽቦ ተስፋ ጌራ ከም ዝመጸትን ትነግሮ። ኣብ ተመሳሳሊ ጊዜ እተን ኣባጊዕ ነዚ ኩነታት ብመስኮት ኮይነን ይከታትልኦ ነይረን። ሞፕል ግን ንሓንቲ ካሮት ንኽበልዕ ሕኺት ክብል ከሎ ንሪኦ። ኣብ ልዕሊ ሞፕል ኣብ ተሰጢሑ ዝነበረ ክዳውንቲ ቀጠልያ ሕብሪ ዝተጸየቐት ናይ መተርኣስ ጨርቅላ። በቲ ሓደ ወገን ሬቤካ ብዛዕባ ኣቦኣ እንዳተዛረበት ስለ ዝሓዘነት ክትነብዕ ትጅምር። ሊድያ ድማ ቅድሚ ትንዛዚ ምጅማሩ ክልተ ነገራት ክገብር ደልየለኹ ብምባል መጀመርታ ንሬቤካ ኣብ ደቡብ ኣፍሪቃ ዝነብር መንታ ሓዊ ከም ዘለዋ ትነግራ። ቀጺላ ድማ ነቲ ምስኦም ተኣኪቡ ዝነበረት ጋዜጠኛ ኢሎት ንዓኻ እዚ ነገር ስለ ዘይምልከት ካብዚ ክፍሊ ክትወፅእ ኣለካ ኢላ ትሰጎ። ብድሕሪዚ ሊድያ ነቲ ንዛዚ እንዳንበበት እቲ ኣብ ደቡብ ኣፍሪቃ ዝነብር ወዲ ጆርጅ ድማ ብሞባይል ደው ኢላ ረኺባቶ ነቲ ንዛዚ ከም ዝሰምዖ ትገብሮ። ናይ ጆርጅ ንዛዚ ከምዚ እዩ ዝብል ነይሩ። ምስ ኩሎም ስሞም ኣብዚ ተጠቒሱ ዘለዉ ሰባት ዘይከፈልክዎ ልቓሕ ኣለኒ። ብተወሳኺ ድማ ካብዞም ተኣኪቦም ዘለዉ ሓደ ዓሻ፣ ሓደ ኸኣ ሕማቕ ሓረስታይ፣ ሓደ ናይ ጽድያ በጊዕ፣ ሓደ ኸኣ ናይ ሓጋይ በጊዕ፣ ሓደ ዝጉዳእ ሰብን ክልተ ቐተልቲ ሰብን እዮም ዘለዉ። መንመኖም ምዃኖም ግን ኣይነግርን እዩ። በዚ ኸኣ ኩላቶም ሰንቢዶም ካብቲ ዝነበርዎ ተሲኦም ንስኻ ኢኻ እቲ ዓሻ ንስኻ ኢኻ እቲ ሕማቕ ሓረስታይ እንዳተባሃሉ ክካትዑ ይጅምሩ። ሊድያ ንኹላቶም ኮፍ ከም ዝብሉ ድሕሪ ምግባራ ነቲ ንዛዚ ምንባባ ትቕጽል። ካብዚ ብምቕጻል ነቲ ሕጂ ንካሌብ ኣካርዮ ዘለኹ መሬት ንወደይ ፒተር ገዲፈሉ ኣለኹ። ነቲ ኣብ ደቡብ ኣፍሪቃ ዝነብር ወዱ ማለት እዩ። እቲ ኣነ ሒዘዮ ዝነበርኩ መሬትን ኣባጊዐይን ግን ንጓሌ ሬቤካ ገዲፈላ ኣለኹ። ካብዚ ብዝተረፈ ድማ ኩሉ ሃብተይ ንጓሉ ሬቤካ ከም ዝገደፈላ ይዛረብ። ጠቕላላ ሃብቲ ናይ ጆርጅ ድማ ከባቢ 30 ሚልዮን እዩ ነይሩ። ነዚ ምስ ሰምዑ ከመይ ገይሩ እዚ ተራ ሓረስታይ ማዕረ ክንዲ ገንዘብ ክህልዎ ይኽእል ብምባል ንሊድያ ይሓትዋ። ንሳ ኸኣ ጆርጅ ቅድሚ ቕሩብ ዓመታት ናይ ኣባጊዕ መድሃኒት ምሂዙ ከም ዝነበረን ነቲ መድሃኒት ብሚልዮናት ስለ ዝሸጦ ሃብታም ከም ዝነበረን ትነግሮም። በቲ ሓደ ወገን ነታ ካሮት ክበልዕ ዝፍትን ዝነበረ ሞፕል ካብቲ ተቐርቂርዎ ዝነበረ ንኽወፅእ ክብል ኣብ ጥቕኡ ዝነበረ ኣቑሑት ሃሪሙ የውድቖ። በዓል ቲም ድምፂ ሰሚዖም ነቲ ምንታይ ከም ዝኾነ ንኽርኢ ይልእክዎ። ሞፕል ገጹ ብጨርቂ ተሸፊኑ ስለ ዝነበረ ትኺሉ ነቲም ኣትይዎ እግሩ ብምህራም ኣውዲቕዎ ናብቲ ውሽጢ ገዛ ይኣቱ። ኣብቲ ውሽጢ ገዛ ኸኣ ኣቑሑት እንዳሃረመ ንኹሉ ይዕንዎ። ኣብ መወዳእትኡ ምስ ፊኒስትራ ተጋጭው ምስ ተረጋግአ ግን ዝብላዕ እንዳሃቡ ናብ ደገ የውፅዎ። በዚ ኸኣ እታ ቐጠልያ ሕብሪ ተጸይቓ ዝነበረት ጨርቂ ቲም ይረኽባ ማለት እዩ። እቲ ኣኼባ ድሕሪ ምውድኡ ኢልዮት እንዳጐየየ ናብ ቲም መጺኡ
እንታይ ከም ዝተባሃሉ ይሓቶ። ቲም ኣብ መጀመርታ ክነግሮ ዋላ እኳ እንተዘይደለየ ኢልዮት ትማሊ ምሸት መኪንኡ በት መካኒክ ጎቲትዋ እንዳኸደ ከሎ ኣብ ጥቓ ናይ ጆርጅ ገዛ ላምፓዲና ዝሓዘ ሰብሪኡ ከም ዝነበረ ምስ ነገሮ ንዕኡ ዝጠቅም ሓበሬታ ይነግሮ ከም ዘሎ ተረዲእዎ ድሕሪ ሕጂ ኩሉ ዝተባሃልዎ ንኽነግሮ ቃል ይኣትወሉ። ኣጋም ምሸት ምስ ኮነ እተን ኣባጊዕን ኣብ ምሕደሪአን ኮይነን እንዳተዘራረባ ከለዋ ረቤካ ናብቲ ቦታ መፅያ ኣብ ሓዘን ኮይና ኮፍ ትብል። እተን ኣባጊዕ ግን ሬቤካ ናብዚ ቦታ ብምሸት ብምምፅኣ ትማሊ ምሸት እውን ዝመፀት ንሳያ ትኸውን ብምባል ከም ቀታሊት ክርእይዋ ይጅምሩ። ሊሊ ግን ተሃዊኾም ክውስኑ ከም ዘይብሎም ትነግሮም። ብድሕሪዚ ካብተን ጆርጅ አንቢብሎም ዝነበረ መጽሕፍቲ ሓንቲ ወሲዶም ኣብቲ እንዳ ፖሊስ ማዕጾ ገዲፎምዋ ይሃድሙ። ቲም ከኣ ድምፂ ሰሚዑ ናብ ደገ ምስ ወፀ ነታ መጽሓፍ ይረኽባ። ብድሕሪዚ ፊልምና ናብ ሰባስቲያን ይወስደና እሞ በይኑ ኮይኑ እንዳሓሰበ ከሎ ሊሊ ናብኡ መፅያ ብዛዕባ ሕሉፍ ህይወቱ ተሓቶ። ንሱ ኸኣ ካብ ቁልዕነቱ ጀሚሩ ኣብ ካርኒቫል ዝበሃል ቦታ ምስ ህፃናት እንዳተፃወተ ከም ዝዓበየን ሰውነቱ ክዓቢ ምስ ጀመረ ግን ዋናታቱ ምሸት ምሸት ምሳኻልብ ከም ዝበኣስ ብምግባር ንሱ እንዳተሳቐየ ንሳቶም ግን ከም መዘናግዒ ይጥቀሙሉ ከም ዝነበሩን ሓደ ምሸት ብጣዕሚ ተጎዲኡ እንዳተሳቐየ ከሎ ዝረኣዮ ጆርጅ ግን ካብኣቶም ገዚኡ ህይወቱ ከም ዘደሓነሉ ይነግራ። ሊሊ ነዚ ምስ ሰምዐት እንዳሓዘነት ንምንታይ ከኻብ መጀመርትኡ ካብ ኣዴኻን ካብተን መጓሳ ኣባጊዕን ተፈሊኻ ኢላ ተሓቶ። ሰባስቲያን ናይ ሓጋይ በጊዕ ስለ ዝነበርኩ ክቕበሉኒ ከኣሉኒ ኢልዋ ይኸይድ። ልክዕ ከምቲ ሕጂ በዓል ሊሊ ነታ ናይ ሓጋይ ዕየት ዘይፈትውዋ ማለት እዩ። ንጽባሒቱ ንግሆ ኢልዮት ናብ ቲም ከይዱ እንታይ ከም ዝሓሰበ ይሓቶ። ቲም ግን ነቶም ካብ ርሑቕ ዝጥምትዎ ዝነበሩ ኣባጊዕ እንዳረኣየ እዘን ኣባጊዕ ይከታተላን ኣለዋ። እንታይ ከም ዝደለያኒ ግን እንድዐ ብምባል ሙሉእ ምሸት ዘዳልዎ ንጆርጅ መን ከም ዝቐተሎ ንኽፈልጡ ዝሕግዞም ኣብ ዋይት ቦርድ ዝጽሓፎ የርእዮ። ብድሕሪዚ ክልቲኦም ብሓንሳብ ኮይኖም ነቶም ተጠርጠርቲ ነናብ ገዝኦም ከይዶም ክሓትዎም ይጅምሩ። መጀመርታ ናብ ሃም ከይዶም ይሓትዎ። ኣብኡ ግን ዝኾነ ይኹን ክረኽቡ ይከኣሉን። ቀፂሎም ናብ ቤት ብምኻድ ሞፕል ነቲ ናይ ገዛ ኣቑሑት እንዳሰባበረ ከሎ ቲም ናይ ጆርጅ ደብዳቤ ኣብ ገዛ ኣርኡ ስለ ዝነበረ ንምንታይ እታ ደብዳቤ ናብ ገዛ ክመፅያ ኢሉ ይሓታ። ንሳ ኸኣ እታ ፖስታ ብጌጋያ ናብ ገዛይ መፅያ ኢላ ትምልሰሉ። ካብዚ ብምቕጻል ናብ ካሌብ ከይዱ ንምንታይ ጆርጅ ሞይቱ ዝተረኽበላ ንግሆ ናብ ገዝኡ ኸይድካ ኢሉ ይሓቶ። ንሱ ድማ ጆርጅ ካብቲ ተኸሪዮ ዝነበርኩ መሬት ንኽወፅእ ነጊሩኒ ስለ ዝነበረ ብዛዕባኡ ንኽረዳዳእ ይኸይደ ነይረ ይብሎ። ብድሕሪዚ ናብ ሂልኮት ብምኻድ ንምንታዩ ጆርጅ ሓደ ሰንበት ናብዚ ቤተ ክርስቲያን ብምምጻእ ብዙሕ ገንዘብ ገዲፍልካ ኸይዱ ኢሉ ይሓቶ። ሂልኮት ድማ ቅድሚ ነዊሕ ዓመታት ጆርጅ ናብራ ብጣዕሚ ኸቢድዎ ስለ ዝነበረ ንኽልቲኦም ውላዱ ምስ ካልእ ስድራ ቤት ንኽነብሩ ናብዚ ቤተ ክርስቲያን ኣወፊዎም ነይሩ። ድሕሪ ብዙሕ ዓመታት ግን ነብሱ ምስ ከኣለ ደቁ ክረኽቦም ስለ ዝደለየ ንዓይ ሓቲትኒ። ቤተ ክርስቲያንና ግን ናብ ካልእ ስድራ ቤት ዝተሰዱ ቆልዑ ኣበይ ከም ዘለዉ ንስድሪኦም ክንነግሮም ኣይፍቀድን እዩ ዝብል ሕጊ ስለ ዘለዋ ክነግሮ ይከኣልኩን። ሓደ ጊዜ ገንዘብ ምሰድልየኒ ግን ኣበይ ከም ዘለዉ ንኽነግሮ ገንዘብ ክኸፍለኒ ከም ዘለዎ ነጊረዮ። በዚሁ ኸኣ እቲ ገንዘብ ገዲፍለይ ከይዱ ኢሉ ይነግሮም። ኣብ መወዳእትኡ ቲም ናብ ረቤካ ኸይዱ እቲ ገበን ዝተፈጸመሉ ዕለት ምሸት እንታይ ትገብር ነርኪ ኢሉ ይሓታ። ንሳ ድማ ኣብታ ምሸት እቲኣ ናብዛ ዓዲ ከም ዝኣተወትን ኣብ ገዛኣ ኾይና ቲቪ እንዳረኣየት ከም ዘሕለፈቶን ትነግሮ። እቲ ሕቶ ዝተወድአ መሲልዋ ገዲፋቶም እንዳኸደት ኮላ ግን ቲም ቻስቲቲ ብምባል በቲ ሓቀኛ ስማ ይጽውዓ። ረቤካ ናብዛ ዓዲ ክትመጽእ ኮላ ስማ ኣቐይራቶ እያ መጽያ። ነዚ ዝገበረትሉ ምኽንያት ቅድሚ ሕጂ ምስ ሓደ ሰራቒ ፍቕራዊ ርክብ ስለ ዝነበራ ብሰንኩ ኣብ ገበን ኣትያን ተኣሲራን ስለ ዝነበረት እዚ ኸይፍለጥ ኢለያ። ቲም ብዛዕባ ጽቡቕ ገይሩ ሪሰርች ብምግባር እዩ ነዚ ፈሊጥዎ። ረቤካ በዚ ሰንቢዳ እዚ ነገር እዚ ዘጋጠመ ቅድሚ 3 ዓመት ከም ዝኾነን ኣብቲ ጊዜቲ ኣፍቃሪኣ
ገበነኛ ምዃኑ ከም ዘይትፈልጥ ዝነበረትን ልክዕ ምስ ፈለጠት ግን ምስኡ ከም ዝተፈላለየት ነጊራ ከተእምኖ ትፍትን። ቲም ብምቕጻል ኣብታ ኣቦኣ ዝሞተላ ምሸት ናብ ናይ ጆርጅ መኪና ከይዳ እንተነይራ ይሓታ። ንሳ ግን ፍጹም ኣይከርኩን ብምባል ተቐብጾ። ብድሕሪ እዚ ነዚ ኩሉ ነገራት ተኸታቲላ ንጆርጅ መን ከም ዝቐተሎ ግን ክትፈልጥ ዘይከኣለት ሊሊ ናብዝን ናብትን እንዳበለት ክትጭነቕ ኮላ ንሪኣ። ክላውድን እቶም ካልኦት ኣባጊዕን ግን ብዙሕ ኣይትሕሰቢ ንጆርጅ ዝቐተለቶ ሬቤካ እንዳበሉ ከእምንዋ ይፍትኑ። ኣብዚ ግዜ እዚ እታ ናይ ሓጋይ ዕየት ናብኦም ቀሪባ ሬቤካ ጥዒቲ ሰብ ከም ዝኾነትን ሽታኣ ኸማን ልክዕ ከም ናይ ጆርጅ ከም ዝኾነን ትነግሮም። ክላውድ ትቕብል ኣቢላ እወ ሽታኣ ልክዕ ከም ናይ ጆርጅ እዩ ትብል። ሊሊ ነዚ ምስ ሰምዐት ናብ ክላውድ ቀሪባ ከመይ ጌርኪ ሽታኣ ከም ናይ ጆርጅ ከም ዝኾነ ፈሊጥክዮ ትብላ። ክላውድ ባዕላ ብኣፋ ተታሒዛ ሕጂ ክትሕሱ ከም ዘይትኽእል ተረዲእዋ ናብታ ዝረኸበታ ናይ ሬቤካ ብሩር ትወስዶም። ቀፂላ ድማ ጆርጅ ዝሞተላ ምሸት ሬቤካ ናብቲ ቦታ መፅያ ከም ዝነበረትን ንዓኣ ሕቁኣ እንዳደረዘታ ኮላ እዛ ብሩር ከም ዝወደቐታን ትነግሮም። ኣብዚ ግዜ እዚ እኹል መርትዖ ዝረኸባ እተን ካልኦት ኣባጊዕ ንሊሊ ሬቤካ ተቐታሊት ብምባል የእምንኣ። ሊሊ ድማ ወላ ሓንቲ ክትገብር ስለ ዘይትኽእል እወ ሬቤካ ቀቲላቶ ትብል። ኣብ ጥቕኦም ዝነበረ ሰባስቲያን ግን ኩላትኩም ንሬቤካ ከም ቀታሊት ትገብርዋ ዘለኹም ካብ መጀመርታ ስለ ዝጸላእኩማዩ እምበር ኣነ ኣዒንታ ኣተኪራ ኣብ ዝጥምተሉ ጊዜ ንጽህቲ ሰብ ከም ዝኾነት እዩ ዝርድአኒ ኢልዎም ገዲፍዎም ይኸይድ። ካብዚ ብምቕጻል ሊሊን ሞፕልን ናብ ቲም ከይዶም ነቲ ዝረኸብዎ ንኸርእይዎ መታን ቆቢዑ ሒዞማ ይሃድሙ። ንሱ ኸኣ ቆቢዑ ንኽመልሳ ደድሕሪኦም እንዳጐየየ ናብቲ ናይ ሬቤካ ብሩር ዘላቶ ቦታ ይበጽሕ። ኣብኡ በጺሑ ንቆቢዑ ምስ ኣልዓላ ኣብ ትሕቲ ቆቢዑ ነታ ብሩር ይረኽባ። ብድሕሪ እዚ ቲም እኹል መርትዑ ረኺበ ኢሉ ብምሕሳብ ብቕልጡፍ ናብ ናይ ሬቤካ ገዛ ይኸይድ። ንሬቤካ ምስ ረኸባ ድማ እዛ ብሩር ምስቲ ኣብ ኢዳ ዘሎ ስለ ትመሳሰል ናታ ከም ዝኾነት ከም ዝፈለጠን ኣብ ናይ ጆርጅ ናይ ሕርሻ ቦታ ከም ዝረኸባን ነጊሩ ገዛኣ ክፍትሾ ይጅምር። ኣብ ጫማኣ ድማ ናይቲ መርዛም ተኽሊ ፍረ ረኺቡ እታ ቐታሊት ንሳ ከም ዝኾነት ሙሉእ ብሙሉእ ተኣማሚኑ ኣሲሩ ይወስዳ። ኣብቲ እንዳ ፖሊስ ቲም ንሬቤካ ቃላ ንኽትህብ ይሓታ። ሬቤካ ድማ ኣቦኣ ዝመተሉ ምሸት ናብ ገዝኡ ኸይዳ ከም ዝነበረትን ንኸባቢ 20 ዓመት ነቦኣ ስለ ዘይረኸበቶ ናብ ዓዲ እንግሊዝ ምስ መጸት ወላ ሓደ ጊዜ ኸይባኸነት ክትረኽቦ ስለ ዝደለየት ኣብታ ምሸት ከም ዝረኸበቶ ትነግሮ። ከምኡውን ኣቦኣ ነባጊዑ ንዓኣ ከውርሳ ይደሊ ስለ ዝነበረ ሙሉእ ምሸት ብዛዕባ ኣባጊዑ ኣዕሊሎም ብሰላም ከም ዝተፈላለዩ እንዳነገረት ከተእምኖ ትፍትን። ቲም ግን ፈጺሙ ከኣምና ስለ ዘይከኣለ ጽባሕ ንጎሆ ናብ ቤት ፍርዲ ኸይድኪ ብነብሲ ቅትለት ክትፍረዲ ይኸይልዋ ገዲፍዋ ይኸይድ። ብድሕሪ እዚ ኣብ ኣፍ ደገ ሊድያ ረኺባቶ ሕጂ ሬቤካ ትእሰር ስለ ዘላ ኩሉ እቲ ንብረት ናብ ፒተር ከም ዝሓልፍን ብሞባይል ደው ኢላ ነዚ ነገር እዚ ንፒተር ምስ ነገረቶ ግን ኩሉ ንብረቱ ንካሌብ ክሸጦ ከም ዝደሊ ከም ዝነገራን ጽባሕ ንጎሆ ምስ ካሌብ ንኽፈራረሙ ተቋጺሮም ከም ዘለውን ትነግሮ። ነዚ ኩሉ ኣብ ጥቕኦም ኮይና ትሰምዕ ዝነበረት ሊሊ እዚ ዝገበረቶ ነገር ጌጋ ኮይኑን ተጸኒሑ ብጣዕሚ ኸተዓሳ ስለ ዝኽእል ብዛዕባ እዚ ነገር እዚ ኣጸቢቐ ኸሓስብ ኣለኒ ብምባል ናብቲ ሬቤካ ተኣሲራትሉ ዝነበረት ብመስኮት ደይባ ንሬቤካ ኣዒንታ ኣተኪራ ትጥምታ። ምኽንያቱ ሓደ ሰብ ሓቂ ይዛረብ እንተሃልዩ ብዒንቱ ክትፈልጦ ከም ትኽእል ብዙሕ ጊዜ ጆርጅ ክዛረብ ትሰምዖ ስለ ዝነበረት እዩ። ብድሕሪ እዚ ሊሊ ብውሳኔኣ እንዳሓሰበት ናብ ምሕደሪኣ ትምለስ። ኣብኡ ኸኣ ምስ ሞፕል ተራኺቦም ሞፕል ሕጂ ምስ ናይ ካሌብ ኣባጊዕ ስለ ንሕወስ ኬድና ስከንርኣዮም ዝብል ሓሳብ የምጽእ። ክልቲኦም በዚ ተሰማሚዖም ድማ ነቲ ሓጹር ዘሊሎም ናብ ናይ ካሌብ መሬት ይሓልፉ። ኣብኡ ኸኣ ንናይ ካሌብ ኣባጊዕ ረኺቦሞም ክዛረብዎም ምስ ፈተኑ እተን ናይ ካሌብ ኣባጊዕ ግን ካብዚ ቦታ ብቕልጡፍ ህደሙ ኢሎም ይነግርዎም።
ሊሊን ሞፕልን ንውሽጢ ምኻዶም ይቕጽሉ። ሓደ ገዛ ረኺቦም ከኣ ናብ ውሽጢ ምስ ኣተዉ ኣብኡ ናይ ዴንብሩክ ስጋ ዝብል ባኮን ናይ ካሌብን ናይ ሃምን ስእሊ ሪኦም ሃምን ካሌብን ስጋ ናይ ምሻጥ ቢዝነስ ከም ዝጀመሩ ይርድኦም። ብዙሕ ከይጸንሑ ናይ ካሌብ ኣኻልብ ናብቲ ቦታ መጺኦም ንሊሊን ንሞፕልን የጓይዮም። ኣብዚ ግዜ እዚ ሳባስቲያን ንኽድሕኖም ናብቲ ቦታ መጺኡ ምስቶም ክልተ ኣኻልብ ብምበኣስ ነቶም ኣኻልብ ካብቲ ቦታ ይሰጎም። ይኹን እምበር ሳባስቲያን ተሃስዩ ስለ ዝነበረ ነብሱ ጠሊምዎ ይወድቕ። ሊሊ ነዚ ምስ ረኣየት ሳባስቲያን እንታይ እዩ ዝኸውን ዘሎ ኢላ ንሞፕል ትሓቶ። ሞፕል ይመውት ከም ዘሎ ይነግራ። ኣብዚ ግዜ እዚኣ ሊሊ ኣባጊዕ ናብ ደበናዮም ዝቕየሩ ዝበሃል ሓሶት ከም ዝኾነ ዝተረድኣ። ሳባስቲያን ንጆርጂ ሪኦ ከም ዘሎ ምስ ተዛረበ ብዙሕ ከይጸንሐ ይመውት። ሊሊ በዚ ሓዚና ናብ ሰባስቲያን ትጸጊዓ ኾላ ግን እቶም ናይ ካሌብ ኣኻልብ ንኻልኣይ ግዜ ስለ ዝተመልሱ ሞፕል ንሊሊ ሒዝዋ ካብቲ ቦታ ይሃድም። ብድሕሪዚ ሞፕልን ሊሊን ናብቶም ካልኦት ኣባጊዕ ከይዶም ኣብ ሓደጋ ስለ ዘለና ብቕልጡፍ ካብዚ ቦታ ክንከይድ ኣለና እንዳበሉ ካብቲ ቦታ ሒዞሞም ይሃድሙ። ልክዕ ኣብቲ ጽርግያ ምስ በጽሑ ግን ክልቲኦም ክሰግሩ ኸለዉ እቶም ዝተረፉ ኣባጊዕ ግን ነዚ ጽርግያ ክረግጽዎ ኸማን ኣይከኣሉን። ሊሊ ነዚ ምስ ረኣየት ካሌብ ንኹላትና ቀቲሉ ስጋና ክሸጦ እዩ ዝዳሎ ዘሎ ኢላ ትነግሮም። እቶም ካልኦት ኣባጊዕ ነዚ ምስ ሰምዑ ከምዚ ዓይነት ሕማቕ ነገር ኣይትዛረቢ፣ እዚ ከም ዝበልክና ኸማን ክንርስዑ ኢና ብምባል ክሳብ 3 ቆጺሮም ብምዕማት ኩሉ ኣብታ ምሸት ዘጋጠሞም ሕማቕ ነገር ይርስዕዎ። ኣዒንቶም ምስ ከፈቱ ኸኣ እንታይ ኮይኖም ናብቲ ቦታ ከም ዝመጹ ኸማን ረሲዖሞ ብሰላም ናብ መደቀሲኦም ይምለሱ። ሊሊ ነዚ ምስ ረኣየት ቅድሚ ሕጂ ነገራት ብምርስዓ እንዳተጣዕሰት ንሞፕል ቅድሚ ሕጂ በጊዕ ክመውት ከሎ ሪኢካ ትፈልጥ ዲኻ ኢላ ትሓቶ። ንሱ ኸኣ እወይ ይፈልጥ ዝፈትዎም ክሞቱ ኸለዉ ምርኣይ ብጣዕሚ እዩ ዝጎድአኒ። ይኹን እምበር ኣነ እንተረሲዐዮም ንዘለኣለም ስለ ዝርስዑ ኣነ ንኽዝክሮም ይመርጽ። ሕማቕ ነገራት ይዝክር ከምኡውን ግን ጽቡቕ ነገራት ዋላ ይዝክር። ንኣብነት ናይ ኣደይ ምስሊ ክሳብ ሕጂ ይዝክሮ ብምባል ድሕሪ ሕጂ ክትርስዕ ከም ዘይብላ ይእምና። ይኹን እምበር ሊሊ እዚ ነገር እዚ ካብ ዓቕማ ንላዕሊ ስለ ዝኾና ናብታ ጆርጅ ኮፍ ዝብለላ ቦታ ኸይዳ ኩሉ ነገር ንኽትርስዖ እንዳተዳለወት ኮላ ጆርጅ ናብ ቅድሚኣ ይመጽእ ብሓሳባ ማለት እዩ። ሊሊ ግን ናይ ብሓቂ ዝመጸ መሲልዋ ናይ ብሓቂ ዲኻ መጺኻ ኢላ ትሓቶ። ንሱ ድማ ኣብዚ ዘለኹ ንስኺ ስለ ዝዘክርክኒ ከምኡውን ነባጊዐይ ተድሕንየን ንስኺ ኢኺ። ስለዚ ንዓይ ዝቐተለኒ መን ምዃኑ እንተፈሊጥክዮ ሬቤካ ንዓኽን ክትርከበክን እያ። በዚ ኸኣ ካሌብ ወላ ሓደ ሕማቕ ነገር ክገብረኩም ኣይክእልን ኢሉ ይረድኣ። ሊሊ ነዚ ጉዳይ ክትፈትሖ ዋላ እኳ እንተደለየት ካብ ዓቕማ ንላዕሊ ስለ ዝኾነ ግን ከመይ ገይረየ ክፈትሖ ኢላ ትሓቶ። ጆርጅ ድማ እቲ ኣብ ክልተ ኢዱ ዝነበረ ሕብሪ ኣርእይዋ ካብቲ ቦታ ይስወር። ሊሊ ኣብ ናይ ጆርጅ ኢድ ዝነበረ ቀጠልያን ሰማያውን ሕብሪ ምስ ረኣየት ንጆርጅ ዝቐተለቶ ሬቤካ ከም ዘይኮነት ይርድኣ። ዝቐተሎ መን ከም ዝኾነ ንምፍላጥ ንሞፕል ጸዊዓቶ እንዳነገረቶ ኹላ እታ ናይ ሓጋይ ዕየት ናብኦም ትመጽእ። ሊሊ ንዓኣ ምስ ረኣየታ ሓድሽ ሓሳብ መጺላ ሓደ እግራ ኣብ ሰማያዊ እቲ ሓደ እግራ ኸኣ ኣብ ብጫ ንኽተእትዎ ነታ ዕየት ትነግራ። ብድሕሪኡ ኸኣ ናብቲ ሬቤካ ተኣሲራቶ ዝነበረት ወሲዳታ ኣብቲ መሬት ብእግራ ንኽትስእል ትእዝዛ። ንጽባሒቱ ንግሆ ቲም ናብቲ እንዳ ፖሊስ ምስ ኣተወ ትማሊ ምሸት እታ ዕየት ዝሰኣለቶ ሪኡ ብጣዕሚ ይግረም። ሬቤካ ኸኣ እዚ ኹሉ ዝሰኣለቶ ሓንቲ ዕየት ከም ዝኾነትን ካልእ በጊዕ ኣብቲ ፊኒስትራ ኾይና ነታ ዕየት ትእዝዛ ከም ዝነበረትን ትነግሮ። ቲም ኮፍ ኢሉ ነቲ ዝሰኣለቶ ምስ ረኣየ ምስ ጆርጅ ዝራኸቡ ክልተ መስመር ተሳኢሉ ኣብቲ ሓደ መስመር ሬቤካ ኣብቲ ሓደ መስመር ግን ብጫ ሕብሪ ጥራይ እዩ ነይሩ። ቲም እዚ ነገር ዝኽርድኦ ስለ ዘይከኣለ ነቲ ሕብሪ ንኸኣልዮ ብጨርቂ ምስ ፈተነ ሰማያዊን ብጫን ተሓዋዊሱ ኢዱ ቀጠልያ ሕብሪ ይጽየቕ። ብድሕሪዚ እቶም ንሬቤካ ዝወስድዋ ፖላይስ ናብቲ ቦታ ይመጹ።
ቲም ከዓ ንሬቤካ ካብቲ ተኣሲራቶ ዝነበረት ኣውፂኡ ነቶም ፖላይስ ናብ ቤት ፍርድን ክወስድዋ ይቦም። ገበነኛ ኮይና ከም ዝረኸባ እንዳፈረመ ከሎ ግን ነታ ናይ ሓጋይ ዕየት ብርሑቕ ኣእጋራ ብጫን ሰማያውን ከም ዝተፀየቐት ርኢዩ እተን ኣባጊዕ ክነግሮኦ ዝፍትና ዘለዋ እንታይ ከም ዝኾነ ይርድኦ። ተቐላጢፉ ድማ ነቶም ፖላይስ ሬቤካ ገበነኛ ስለ ዘይኮነት ንኽመልስዋ ይነግሮም። ምዝራቡ ቀፂሉ ድማ ሬቤካ ናብዛ ዓዲ ኣብ ዝመፀትላ መዓልቲ ምስ ኣቦኣ ብምርኻባ ጥራይ ቀዳመይቲ ተጠርጣሪት ኮይና ከም ገበነኛ ክትርአ ጸኒሓ። እቲ ንጆርጅ ዝቐተሎ ገበነኛ ድማ ከምኡ ንኽንገብር እዩ ዝደልየና። ምኽንያቱ ኩላትና ኣብ ሬቤካ ኣቓልቦና እንተጌርና ንዕኡ ዝረኽቦ ሰብ ስለ ዘየለ። ስለዚ ንጆርጅ ቀትሎ ዝኽእል ወዱ ፒተር እዩ። ነዚ ዝበልኩሉ ምኽንያት ጆርጅ ልክዕ ንሬቤካ ናይ ንዛዚኡ ኮፕ ሰዲድላ ነይሩ፣ ንፒተር ድማ ሰዲድሉ ነይሩ ማለት እዩ። ፒተር ግን ልክዕ ነቲ ንዛዚ ምስ ኣንበቦ ኣቡኡ 30 ሚልዮን ዝኣክል ገንዘብ ንሓፍቱ ይባ ከም ዘሎ ምስ ኣንበበ ንጆርጅ ንኽቐትሎ ወሲኑ። በቐጥታ መፂኡን ተቐቲልዎ ግን ፖላይስ ጆርጅ 30 ሚልዮን ዝኣክል ገንዘብ ስለ ዝነበሮ ቀንዲ ተጠርጣሪ ገይሮም ከምርምሩ ዝጅምሩ ነቲ ብዙሕ ገንዘብ ዘይተገድፈሉ ውላድ እዩ። ስለዚ ብተዘዋዋሪ ገይሩ ክቐትሎ ኣለዎ። ምስ ቀተሎ ድማ ዝገበረ ገይሩ እቲ ገበን ናብ ሓፍቱ ከም ዝጽጋዕ ብምግባር ንሓፍቱ ሬቤካ ይእስራ እሞ ናይቲ ኩሉ ገንዘብ ወራሲ ንሱ ይኸውን እንዳበለ ቲም ንኹላቶም ዘርዚሩ የረድኦም። ካብዚ ብምቕጻል እቲ ንጆርጅ ዝቐተሎ ወዱ ፒተር ስሙ ቀይሩ ናብዛ ከተማ ከም ዝመፀን ንሱ ከዓ እቲ ጋዜጠኛ መሲሉ ናብዛ ከተማ ዝመፀ ኢልዮት ከም ዝኾነ ይዛረብ። ኢልዮት ነዚ ምስ ሰምዐ እንታይ ኢኻ ትብል ዘለኻ እንዳበለ ናብኡ ቀሪቡ ዘይከውን ይዛረብ ከም ዘሎ ይነግሮ። ቲም ግን ሕጂ እዚ ነገር እዚ ጽቡቕ ገይሩ ስለ ዝተረድኦ ኢልዮት ናብዚ ከተማ ጋዜጠኛ መሲሉ ዝመፀ ሰብ ዋላ እኳ እንተኾነ ዝመፀሉ መዓልቲ ክንሪኦ ከለና ግን ልክዕ ሬቤካ ናብ ዓዲ እንግሊዝ ዝመፀትሉ መዓልቲ እዩ ነይሩ። እዚ ዘርኤና ሬቤካ ናብዚ ዓዲ ከም ትመጽእ ኣቐዲሙ ፈሊጡ ነይሩ። ብድሕሪኡ ካብዛ ከተማ ሓሪቑ ከም ዝኸደን ተጋጭ ከም ዝተመልሰን ኣምሲሉ ንብዙሕ መዓልታት ከም ዝጸንሕ ገይሩ። ኣብታ ጆርጅ ዝሞተላ ምሸት ድማ ሬቤካ ምስ ኣቦኣ ኣዕሊላ ብሰላም ድሕሪ ምፍድላዮም ኢልዮት እውን ናብ ናይ ኣቦኡ መኪና ኸይዱ ኣብ ናይ ኣቦኡ መስተ መርዚ ብምግባር ይምርዞ። ጆርጅ ግን ቀሊል ሰብኣይ ስለ ዘይነበረ ዋላ ተመሪዙ ኸሎ ምስ ኢልዮት ይበኣስ። እንዳተበኣሱ ኸለዉ ኸዓ ጆርጅ ናይ ኢልዮት ብጫ ጸጉሪ ሒዝዎ እቲ ብጫ ሕብሪ ምስቲ ኣብ ኢዱ ካብ መጀመርታ ዝነበረ ሰማያዊ ዝሕብሩ መድሃኒት ተሓዋዊሱ ናይ ጆርጅ ሓንቲ ኢዱ ቀጠልያ ኾይና ሊድያ ንዛዚ ኽተንብብ ኮላ ኸዓ ካብቲ ክፍሊ ስለ ዝሰጎገቶ ኣብቲ ሓደ ክፍሊ ኾይኑ ከምፒተር መሲሉ ብሞባይል ዝዛረቦም ዝነበረ ባዕሉ ኢልዮት እዩ ነይሩ። ብተወሳኺ ኸዓ ናብ ናይ ሬቤካ ክፍሊ ብምእታው ኣብ ጫማኣ ናይቲ መርዛም ተኽሊ ፍረ ይገብር። ኢልዮት እዚ ኩሉ ነገር ገይሩ ከምልጥ ዋላ እኳ ሓሲቡ እንተነበረ ሓደ ነገር ግን ረሲዑ። እዚ ኸዓ ናይ ጆርጅ ሰማያዊን ቀጠልያን ኢዱ እዩ ነይሩ። እቲ ሰማያዊ ሕብሪ ካብቲ ጆርጅ ነባጊዑ ዘዳልዎ መድሃኒት ዝመጽ ክኸውን ከሎ እቲ ቀጠልያ ሕብሪ ኸዓ ከምቲ ኣቐዲመ ዝነገርኩኹም ካብ ናይ ኢልዮት ብጫ ጸጉሩን ካብቲ ኣብ ኢዱ ዝነበረ ሰማያዊን ሕውስዋስ ዝመጸ እዩ ነይሩ። እዚ ማለት ከዓ ኢልዮት ናብዚ ከተማ ቅድሚ ምምጽኡ ጸጉሩ ልክዕ ከም ናይ ኣቦኡ ጆርጅ ቀይሕ ብምንባሩ ከይፍለጥ መታን ብጫ ሕብሪ ተለኺዩ ነይሩ ማለት እዩ። ነዚ ተወሳኺ መረጋገጽ እንተደሊኹም እታ ኢልዮት ደቂሱላ ዝሓደረ ናይ መተርኣስ ጨርቂ ልክዕ ከም ናይ ጆርጅ ኢድ ቀጠልያ ሕብሪ ተጸይቓ ነይራ ኢሉ ንኹላቶም ይረድኦም። ኣብዚ ግዜ እዚ ኢልዮት እዚ ትብሎ ዘለኻ ነገር ፈጺሙ ዘይከውን እዩ እንዳበለ ክካታዕ ዋላ እኳ እንተፈተነ ቲም ካብ ክዳኑ ሓንቲ ጸጉሪ ወሲዱ እዚ ዝብሎ ዘለኹ ሓሶት እዩ ትብል እንትኾንካ ነዛ ጸጉሪ ናይ ዲኤንኤ ምርመራ ክገብረለይ እሞ ናይ ብሓቂ ንስኻ ወዲ ጆርጅ ዲኻ ኣይኮንካን ብኡ ክንፈልጥ ኢና ይብሎ። ኢልዮት ነዚ ምስ ሰምዐ ከም ዝተረኽበ ተረዲእዎ ብቕልጡፍ ናብ መኪንኡ ብምእታው ካብቲ ቦታ ክሃድም ይፍትን።
ሊሊ ድማ ነቶም ኩሉ ጊዜ ክበኣሱ ዝውዕሉ ክልተ መንታ ኣባጊዕ ነታ መኪና ብምህራም ጠጠው ንኽብልዋ ትእዝዞም። ክልቲኦም ከኣ ከምቲ ዝተባህልዎ ነታ መኪና ሃሪሞም ጠጠው ከም ትብል ይገብርዋ። ብድሕሪዚ ኢሎት በቶም ፖላይስ ተታሒዙ ይውሰድ። ቲም ከኣ ንሬቤካ በቲ ዝገበሮ ነገር ሓፊሩ ይቕሬታ ይሓታ። ብድሕሪዚ ሬቤካ ካብቲ ሒዛቶ ዝነበረት ሆቴል እንዳወፅት ኮላ ቤት ነታ ቅድሚ ሕጂ ካብ ጆርጅ ወሲዳታ ዝነበረት ደብዳቤ ናብ ኣፍቃሪቱ ዝሰድድ ዝነበረ መሲልዋ ወሲዳታ ከም ዝነበረትን ሕጂ ናብኣ ይሰዳ ከም ዝነበረ ስለ ዝፈለጠት ትባ። ከምኡውን ብዙሕ ጊዜ ከም ትፈትዎ ዋላ እኳ እንተነገረቶ ንሱ ግን ድሕሪ ናይ መጀመርታ ሰበይቱ ማለት ድሕሪ ንሬቤካ ኣዲኣ ሙማታ ንኻልእ ሰብ ከፍቅር ከም ዘይክእል ከም ዝነገራት ነግራ። ኣብዚ ጊዜ እዚ ሬቤካ ናይ ኣደይ ስም ነጊርክ ነይሩ ድዩ ኢላ ትሓታ። ቤት ብወገና ናይ ኣደይ ስም ሊልዩ ነይሩ ኢላ ትነግራ። ሬቤካ ኣብ ኣፍ ደገት ሆቴል ኮላ ሃምን ካሌብን ናብኣ መጺኦም ነተን ኣባጊዕ ክሸጠን ትደሊ እንተኾይና ይሓትዋ። ንሳ ግን ሓሳቦም እንታይ ከም ዝኾነ ፈሊጣ ስለ ዝነበረት ከምዘይ ትሸጠን ትነግሮም። ብድሕሪ እዚ ሬቤካ ነተን ናይ ካሌብ ኣባጊዕ ምስናታ ብሓንሳብ ንኽነብራ ናብ ናይ ኣቦኣ መሬት ተምፅአን። ንኹላተን ኮፍ ኣቢላ ድማ ልክዕ ከምቲ ጆርጅ ዘንብበለን ዝነበረ ናይ ገበን ምፍታሕ መጽሓፍ ከተንብበለን ኮላ ንሪኣ። ሊሊ ብወገና ናብታ ቅድሚ ሕጂ ኩላቶም ዝጸልእዋ ዝነበሩ ናይ ሓጋይ ዕየት ከይዳ ድሕሪ ሕጂ ስማ ጆርጅ ከም ዝኾነን ሓንቲ ካብኣቶም ከም ዝኾነትን ነጊራታ ምስኦም ከም ትሕወስ ትገብራ። ኩላቶም ብሓጎስ እንዳነበሩ ርኢናዮም ከኣ ፊልምና ኣብዚ ትውዳእ። ዝኸበርኩም ተኸታተልቲ ናይዛ ፊልም ነዛ ፊልም እንተፈቲኹማ ላይክ ግበርዋ። ከምኡውን ቅድሚ እቲ ሓቀኛ ገበነኛ መን ምዃኑ ምፍላጥኩም እዚዩ እቲ ገበነኛ ኢልኩሞ ዝነበርኩም ኣብ ኮመንት ጸሓፉለይ። ኣብ ቀጻሊ ብኻልእ መደብ ክሳብ ንራኸብ ብድሓን ጽንሑ።